ክቡር ህዝቢ ኤርትራ፣ እዚ ናይ ፈነወ ንጋባእ እዩ። ፈነወ ንጋባእ ናትካ ናይቲ ዘይሕለል ተቓላሳይ ድምፂ ህዝቢ ምቅላሕ ይኸውን። ሬድዮ ንጋባእ ለንደን ካብ ዝርከብ ሬድዮ ዌስተርን፣ ካናዳ ካብ ዝርከብ ሬድዮ ዌስተርን ብ94.9 ዝመሓላለፍ ሬድዮ እዩ። ኣብ ናይ ሎሚ መደብ ካብ ኣብ ኣውስትሬልያ ዝርከቡ ናይ መሰረታት ህዝቢ ኤርትራ ተቓለስቲ ብድሆታት ሰላምን ምርግጋእን ኣብ ቀርኒ ኣፍሪቃ ኣብ ትሕቲ ዝብል መልእኽቲ ዝሰደዱልና ሒዘልኩም ቀሪበ ኣለኹ። ካብዚ ንደሓር ሕቶን ርእይቶን ንዘለኩም ተኸታተልትና ኣብ መንጎ እቲ ግዜ ግዜ ክህብ እየ። ካብ መጀመርታ ናይዚ ሒዝናዮ ዘለና ዓመት ዞባና ሓድሽ ህጹጽ ምዕብልናታት እናረኣየ መጺኡ ኣሎ። ነቲ ቀንዲ መድረኽ ሒዛቶ ዘላ ኢትዮጵያ እያ። ሓደ ዘይተሓስበን ዘይተገመተን ኣብ ኢትዮጵያ ንመጀመርታ ግዜኡ ዝተፈጸመን ብኢህወደግ ኣብ ስልጣን ዝመጸ ቀዳማይ ሚኒስትር ሃይለ ማርያም ደሳለኝ ብፍቓዱ ካብ ስልጣን ወሪዱ። እቲ መድረኽ ንፖለቲካዊ ምጥምጣም ናይ ምሕዝነት ኣርባዕተ ሓይልታት ኢትዮጵያ ነቲ ቀውስን ብድሆታትን ጸጥታ ኢትዮጵያን ከባቢኣን ክገጥሞ ክድረኽ ግድን ኮይኑ። እቲ ናብዚ ዘለናሉ ናይ ለውጢ ናዕብን መስርሕን ኣብ ኢትዮጵያ ፍጹም ውሽጣዊ ጉዳይ ህዝባን ፖለቲካውን ሲቪካውን ሓይልታታን እንተኾነ፣ ነቲ ኩነታት ብቐረባ ክንከታተሎ ጸኒሕና ኣለና። ምኽንያቱ ብቐዳምነት ኤርትራ ከም ጎረቤት ሃገር ጥራሕ ዘይኮነ፣ በቲ ብዙሕ ዘተኣሳሰራ ምኽንያታት ብቐጥታ ስለ እትትንከፍ እዩ። እዚ ዝካየድ ዘሎ ለውጢ ብኺኖ ኤርትራ ሕቶ ጸጥታ ህዝብታትን ሃገራትን ቀርኒ ኣፍሪቃ፣ ካብኡ ብዝሰፍሐ እውን ኣፍሪቃ ክትንክፍ እዩ። ህዝቢ ኤርትራ ብሰንኪ እቲ ግዙፍ ሰራዊታት ኣብ ዶባቱ ተደቢሩ ምህላው፣ ውግእ ባድመ ካብ ዝውላዕ ኣትሒዙ ን20 ዓመታት ዝኣክል ኣብ ትሕቲ ዕሉል ምልኪ ተጸቒጡን ተጨፍሊቑን መባእታዊ ሰብኣዊ መሰላቱ ተገፊፉ ክነብር ተገዲዱ ዘሎ እዩ። ብሰንኪ ዝኽተሎ ጸረ ህዝቢ ኣካየዳ ሃገር፣ ሃገርና ናብ ፍጹም ግዝፍቲ ቤት ማእሰርቲ ተለዊጣ ክብሪ ህዝብና ተጋሂሱ ይርከብ። ናይ ምልኪ ስርዓት ኣብ ሃገርና እቲ ዝኸፍአ ዓይነትን ደረጃን እዩ። ስለ ዝኾነ እቲ ካብ ላዕሊ ኣብ ልዕሊ ህዝብና ዝወርድ ጭቆና፣ ባርነትን ኣጠቓቕማ ሓይልን፣ እቲ ብክኢላታት ዓለም ለኻዊ ሓቅታት እተጻሪ ኮሚሽን፣ International Fact Finding Commission፣ ብጥብቂ እናተኸታተለ ሰኒድዎ ይርከብ። እቲ መንግስቲ ኢትዮጵያን ህዝብታትን ሲቪካዊ ሓይልታትን ዘጓንፍ ቅልውላዋት ንምቁጽጻር፣ ምርግጋእ ናጽነት ህዝብታት፣ ምጥፋእ እቲ ኣብ በቦትኡ ዝቃጸል ነቑጣታት ሓውን ዝርግሐ ህዝባዊ ምምይያጥን ወኸሳታት ኣብ ኩሉ ንሃገር ዘገድስ ጉዳያትን ተሳታፍነት ብዘይ ገደብን ዘይምንጽጻልን ናይ ኩለን ፖለቲካዊ ሰልፍታት ወይ ወገናትን ንምርግጋጽ ዝካየድ ዘሎ ጻዕርታት እወንታዊ ምዕብልና እዩ። ባህሊ ምጽማድን ፓርትነርሺፕ ብዘይምዕጋት ድምፂ ህዝብን ውክልና ህዝብታትን ኣብ ምህናጽ ረብሓታቶም ተመሊሱ ኣብ ምሕያል እቲ ባህሊ መንነትን ንፖለቲካዊ ፍልልያት ብገበናውነት ዘይውንጅል ኣብ ኤርትራን ኣብ ብዙሓት ሃገራት ኣፍሪቃን ዘይረአ እዩ። እዚ እግሪ ክተክል ታተ ዝብል ዘሎ እወንታዊ ምልክታት ኣብ ኢትዮጵያ ፖለቲካዊ ተመክሮ ዝያዳ ትዕግስትን መስዋእትነትን ካብ ኩሎም ተጻመቲ ወገናት ዝሓትት ክበስል ግዜን ምሕብሓብ ህዝቡን ኣመራርሓን ዘድልዮ ክውንነት እዩ። ባህሊ ሰላም ተፈጢሩ ክዓብን ናብ መድረኽ ምክብባርን ምምይያጥን ክልቲኡ ህዝብታት ኤርትራን ኢትዮጵያን ክምዕብልን ዕዘት ተኸባቢርካን ተጎራቢትካን ብሰላም ክትነብር ናብ ምምዕባል ድሌታት ክልቲኡ ህዝብታትና ዝኾነ ፖለቲካዊ ህይወትን ዴሞክራሲያዊ ኣገጣጥማን ንምስዓር ምልክን ገፋዒ ኣከያይድኡን ስለ ዝኾነ ኣብ መወዳእትኡ ድኽነትን ምስዳድን ካብ ገጽ መሬት ብክልቲአን ሃገራት ንምድምሳስ ከብጽሕ ዘለዎ ናይ ሓባር ዓቢ ሸቶ ክኸውን ይግባእ። ኣብዚ መስርሕ እዚ ብፍላይ እነመጉሶ ምሕዝነት ኢህወደግ ተኻቲዑ ኣብ ኣልጀሪስ ዝተኸተመ ናይ መወዳእታን ቀያድን ውዑል ሰላም ናይ ኤርትራን ኢትዮጵያን ብምሉኡን ብዘይቅድመ ኩነትን ከተግብሮ ምውሳኑ እዩ። እዚ ውሳኔ እዚ መንግስቲ ኢትዮጵያ ክሳዕ ክንደይ ሰላም ንኸተግብር ብትሪ ተበጊሱሉ ኣሎ የረጋግጽ። ይኹን እምበር ንዝተፈጢሩ ዘሎ ጽቡቕ ተበግሶ ሰላም እቲ ብሕቱ ምልኪ ስርዓት ኤርትራ ጠምዚዙ መገዱ ብምቕያር ዕድመ ስልጣኑ ናብ ምንዋሕ ረብሓ ከውዕሎ ጥጡሕ ባይታ ዝረኸበ ስለ ዝመስል ኣለልዩ ክቃለስ ዝህልዎ ብቐዳምነት ህዝቢ ኤርትራ እኳ እንተኾነ ኣብ ምምዕባል ጥዑይን ጭቡጥን ዝምድና ክልቲአን ሃገራት ብዝምልከት ኢትዮጵያ ክትገብሮን ክትሕልዎን ዘለዋ ጉዳይ ከተለሊ ግድን እዩ። እዚ ዕማም እዚ ክሰላሰል ክሕይልን ክዕወትን ተሳትፎ ክልቲኦም ህዝብታት ኣብ ምትራርን ምሕያልን ሰላምን ምርግጋእን ምህናጽ ምትሕግጋዝ ዝምድናታት ኣብ ምክብባር ክልቲኣዊ ልኡላውነትን ኣብ ግዝኣታትን ምንጪ ማእቶትን ዝተሰረተ ክኸውን ይህልዎ። ሓባራዊ ረብሓታት ክልቲአን ሃገራትን ህዝብታትን ኣብ ሰላምን ምርግጋእን ብዘይ ቀጥታዊ ተሳትፎን ድልየትን ህዝቢ ኤርትራ ክረጋገጽ ኣይክእልን። እዚ ምእንቲ ክረጋገጽ ኣብ ከባቢኡ ዝቐርቦ ህዝብታትን ሃገራትን ጉዳይ ኤርትራ ኣብ ምርግጋእ ጸጥትኡ ክም ጉዳያቶም ብምውሳድ ተቐቢሎም ንህዝቢ ኤርትራ ኣብቲ ሓራ ክወጽእን ምትካል ዴሞክራስን ንልዕሊ 20 ዓመታት ዝተቓለሰሉ ጉዕዞኡ ክሕግዝዎ ይጽውዑ። ንሓደ ትካላዊ ኣካይዳ ዘይብሉን ክህነጽ ዘየፍቅድን መላኺ ስርዓት ጉዳይ ህዝቢ ክሰርሕ ክትውክል ኣይከኣልን። እዚ ንህዝቡ ጨፍሊቑ ካብ ናይ ዞብኡ ህዝብታት ብምዕፋን ዝገዝእ መላኺ ስርዓት ናይ ህዝቢ ኤርትራ ወካሊ ሰላም ኣብ ቀርኒ ኣፍሪቃ ኮይኑ ክቐርብ ኣይክእልን ኣይግባእን። ስርዓተ ምልኪ ኤርትራ ነዚ ተረኺቡ ዘሎ ናይ ሰላም ተበግሶ ከም ቀደሙን ከም ልማዱን ፖለቲካውን ውድባውን ሕሳባቱ ክሰርሓሉን ከተግብረሉን ሎምን ኣብ ዝመጽእን ኣብ ውሽጢ ፖለቲካዊ ሓይልታት ኢትዮጵያ ሃለዋቱ ክዋገየሉ እዩ ዝብገስ ዘሎ። እዚ ኣብ ኢትዮጵያ ዝካየድ ዘሎ ውዕውዕ ናይ ለውጢ ምንቅስቓስ ዘርእዮ ፍልልያት ፍጹም ብዝኾነ መገድን ኣገባብን ናይ ካልኦት ኢድ ምትእትታው ዘይሓትት ውሽጣዊ ጉዳያት ኢትዮጵያ ኮይኑ ብኢትዮጵያውያን ጥራሕ ክፍታሕ ዝህልዎ ጉዳይ እዩ። ነዚ ተበግሶ ሰላም ኣብ ቀርኒ ኣፍሪቃ ኣጥቢቕና እናደገፍና፣ ብፍላይ ህዝብታት ኤርትራን ኢትዮጵያን ኣብ ክልተኣዊ ሃገራዊ ልዑላውነት ዝተሰረተን ዘረጋግጽን ምርግጋጽ ምክብባር ክልቲኡ ህዝብታትን ዘይገሃስ ክልተኣዊ ምርግጋእን ረብሓታትን ክኸውን እዩ። ክቡራት ተኸታተልቲ፣ ኣብዚ ናይ ሎሚ መደብና ይኹን ኣብ ዝሓለፈ ከተቕርቦ እትኽእሉ ርእይቶታት እንተልዩ፣ በቲ ኣብ ዌብሳይት ተመልኪቱ ዘሎ ቁጽሪ ወይ ከዓ ብ519-661-3600 ደዊልኩም ክትሳተፉ ትኽእሉ። ሃሎ፣ መን ክብል? ኣነ እብራሂም እየ። ሃሎ እብራሂም። ያ፣ ከመይ ኣለኻ? ደሓን። ወል፣ ሕጂ ቁሩብ ሰዓት ሰሚዐልካ ዘለኹ ናይ ናትካ ፕሮግራም። እወ። ዝሓለፈ ሰሙን ፈቲነ ኣይጠዓመን፣ ላይን ኣይሃብኩምንን። ኤኒወይ፣ እዚ ተበጊስ ዘሎ ናይ ሰላም ኣብ መንጎ ኤርትራን ኢትዮጵያን ኩላህና ክንድግፎ ዘለና እዩ። ጽቡቅ። ናይ ኢሳያስ ኣፈወርቂ ነፍሲ ወከፍና ርእይቶና ኣለና። ኣነ ከም እብራሂም ብጀበርቲ ጥራይ ኣይድግፎን እየ። ግን ኣነ ብጀበርቲ ኣይደገፍኩዎን ማለት ንህዝቢ ኤርትራ ዝኹንኖ ኣይኮነን። ስለዚ ኣነ ኣብ ውልቀ ሰብ ኣብ ኢሳያስ ወላ ሓንቲ ሽም የብለይን። ያኒ ንኢሳያስ ብኣርባዕተ ዓይኒ፣ ብሓሙሽተ ዓይኒ፣ ብሽዱሽተ ዓይኒ እየ ዝርእዮ። ጽቡቕ ዝገብሮ ኣሎ፣ ሕማቕ ዝገብሮ ኣሎ፣ ኣብ መንጎ ኸኣ ኣሎ። ስለዚ ነዚ እንድሕር ከነተግብር ኮና ኩላህና ጌጋ ናይ ወዲ ሰብ ጥራይ ንርኣይ፣ ጽቡቕ ንርኣይ፣ ሕማቑ ንርኣይ። ሎማዓንቲ ጽቡቕ ዘሎ ጽባሕ ሕማቕ ክኾን ይኽእል እዩ። ሎማዓንቲ ሕማቕ ዘሎ ጽባሕ ጽቡቕ ክኾን ይኽእል እዩ። ካብ ተበጊሰ፣ ነዚ ሕጂ ተበጊሱ ዘሎ ወላ ገለገለ ናና ጥቕምታት ክጎዳእና ክእል ይኸውን ንግዜኡ፣ ግን ንነዊሕ መንገዲ ንጥቕሚ ህዝቢ ኤርትራን ንጥቕሚ ህዝቢ ኣፍሪቃን ንጥቕሚ ህዝቢ ዓለም ከም ምዃኑ ኣይትረስዕዎ። ኣብዚኣ ዘረባ ይዓጹ። ጽቡቕ ርእይቶ እብራሂም። ኦኬ። ነዚ ተመልኪቶም ወይ ሰሚዖም ርእይቶ ዝህቡ እንተልዮም ከዓ ክንጽበ ኢና። ሃራይ። ኦኬ እብራሂም፣ ታንክስ። ኦኬ። ባይ። ህዝቢ ኤርትራ ካብ ኣርባዓታት ጀሚሩ ንኣስታት 80 ዓመታት ኣብ ፖለቲካዊ ማዕበል ጸኒሑ። ሎሚ እውን እንደገና ድሕሪ 27 ዓመታት ሃገራዊ ናጽነት ኣብ ቀራና መገዲ ኣትዩ ይርከብ። ህዝቢ ኤርትራ ኣብ ትሕቲ ምሕረት ዘይብሉ ምልኪ ኣብ ራዕዲ ይነብር ኣሎ። ብዝሓልፎ ዘሎ ክውንነት በሲሉ ክቃለስ እምበር እንደገና ክዕሾን ክጥበርን ኣይኮነን። ምእንቲ ኢትዮጵያ ይኹን ምእንቲ ካልኦት ወጻእተኛ ሓይልታት ዓለም መሰሉ እናተገፈፈ ኣጽቂጡን ደኒኑን ክዕዘብ ኣይኮነን። ብንቕሓትን ብሓድነትን ምእንቲ ጉዳይና ክንቃለስ ድልዋትን ዕጡቓትን ክንከውን ኣለና። ናጽነትና፣ ሓርነትናን ልኡላውነትናን ቆሪጽና ብምቅላስ ከነዕውቶም ዝህልወና ህዝባዊ ረብሓታትና እዮም። ሓቢርና ብሓደ ጠጠው ንብል፣ መሰልና ነዕውት። ተፈላሊና ንኸስር፣ መሰልናን ናጽነትናን ተጋሂሱ ኣብ ራዕዲ ንነብር። መገዲ ናብ ሓርነትን ናጽነትን ብሩህ እዩ፣ እቲ ምርጫ ናባና ኣሎ። ነቲ እቶም ዝለዓሉን ዝኸበሩን ዝኸፈሉልና መሰላትና ንምዕዋት ብቖራጽነትን ብሓይልን ንቃለስ። ዝኽሪ ንሰማእታትና። ክቡራት ተኸታተልትና፣ ናይ ሎሚ መደብና ኣብዚ ይፍጸም። ኣብ ዝመጽእ ክሳዕ ንራኸብ ደሓን ቀንዩ። ዝኽሪ ክብርን ነቶም ብዝለዓለ ደረጃ ዝኸፈሉልና ሰማእታት።